ፕሬዚደንት ግዚያዊ ምምሕዳር ትግራይ ጌታቸው ረዳ ምስ ገለ ዲያስፖራ ትግራይ ክራኸብ ምዃኑ ገሊጹ ይኹን እምበር ብመናሕቲ ናይቲ ፕሬዚደንት ተኣኺባ ተቃውሞ ገጢምዎ ኣሎ። እቲ ጌታቸው ረዳ ክርከበሉ ዝተባሃለ ናይ ኦንላይን መድረኽ ስለ ትግራይ ሰው ኣይብልን ቴማ ዘለዎ ሰናድኣቱ ዓብዪ ዋዕላ ዲያስፖራ ተጋሩ ክብሉ ዝገለጽዎ መድረኽ ምዃኑ ተገሊጹ ኣሎ። ብመሰረት እቲ ሓበሬታ ሰናድኣት ናይቲ መድረኽ ኣብቲ ኣኼባ ፕሬዚደንት ጌታቸው ረዳ ብዛዕባ ህልው ፖለቲካዊ ፀጥታውን ማሕበራውን ቁጠባውን ኩነታት ትግራይ ሓበሬታ ክህብ ምዃኑ ብተወሳኺ ተሳተፍቲ ኣብ ሕቶን መልስን ክሳተፉ ዕድል ክረኽቡ ምዃኖም ኣብዛ ዓብዪ ኮንፈረንስ እዚ ንትግራይ ዓግደ ዓለም ለኻዊ ዲያስፖራ ተጋሩን ኣብ ምድጋፍ ጻዕርታት ሰላምን ዳግመ ህንፀትን ትግራይ ትርጉም ዘለዎ ዘተ ንምግባር ዝዓለመ ምዃኑ እዮም ገሊፆም ዘለዉ። እቲ ኣኼባ ሎሚ ሰንበት 20 ኦክቶበር 2024 በቆፃፅራ ፈረንጂ ሰዓት 7 ድሕሪ ቀትሪ በቆፃፅራ ትግራይ 9 AM PST ወይ ድማ 12 ድሕሪ ቀትሪ EST ሰዓት 6 ድሕሪ ቀትሪ በቆፃፅራ በርሊን 3 AM በቆፃፅራ ኣውስትራልያ ዝካየድ ምዃኑ ዝገለጹ ሰናድኣት ናይቲ ኣኼባ ኣብዚ እዋናውን ትርጉምን ዘለዎ ዘተ ክትሳተፉ ንዕድም ኢሎም ኣለዉ። ይኹን እምበር እቲ ኣኼባ በቲ ካሊእ ወገን ዘለዉ ኣካላት ተቃውሞ እናገጠሙ እዩ። ሰናድኣቲ ናይቲ መደብ ዝኾነ ኣባላት ዲያስፖራ ብዛዕባ ትግራይ ሰው ኣይንብልን ብዝብል ሓሳብ ሎሚ ሰንበት ንኣይተ ጌታቸው ረዳ ብምዕዳም ኣብ ጉዳይ ትግራይ መብርሂ ክህብ ናይዚ ኮንፈረንስ ከም ዘዳለዋ ሓኽፈን ሚድያ ኣብ ዝበሃል ናይ ዩቲዩብ ቻናል ቀሪበን መብርሂ መሃበን ዘዘኻኽሩ ተቃወምቲ ናይቲ መድረኽ ዕላማ ናይቲ መድረኽ ትግራይ ፀገማታ ብሰላም ንክትፈትሕ ህዝብና ዳግም ናብ ኲናት ከይኣቱ ብስራሕ ምእንቲ እዚ መንግስቲ ክህሉ ምድጋፍ ምዃኑ እቲ ኣድላይ ለውጢ ዝበሃል መንእሰይ ዲያስፖራ ድማ ኣብቲ ዝገለጸ መበገሲ ሓሳብ ነቲ ኮንፈረንስን ዕላማን ናይ ምድጋፍ ዕላማ ከም ዘለዎ ምግላፅን ሕቶታት ከልዕሉ ከም ዘገደድዎም እዮም ነዚ ተቃውሞ ዘስምዑ ዘለዉ ወገናት ገሊፆም ዘለዉ። ብዛዕባ ትግራይ ሰው ኣይንብልን ዝብል መሪሕ ሓሳብ ሓደ ሕቶ ዘለዓለሉ ነጥቢ ኮይኑ እቲ ዲያስፖራ ስቕ ኢሉ ስለ ዘሎ ስቕ ክብል ኣይግብኦን ካብ ዝብል ዝብገስ እዩ። እዚ ግርም እዩ፣ ልክዕ እዩ። ዲያስፖራናት ስቕ ክብል ኣይግባእ ንሕዚ እውን ነቲ ሓድነቱን ርዳብኡን ዝዘረጉ ሓይሊ መኪቱ ልክዕ ከምቲ ክማሊ ታሪኻዊ ብፅሕቱ ከበርክት ስቕትኡ ክሰብር ኣለዎ። ኣብዚ ነጥቢ ምስቲ ነቲ ኮንፈረንስ ነዳላለና ዝብላ ዘለዋ ደቂ ኣንስትዮ ንሰማማዒና ድሕሪ ምባል ዘን ኣሕዋት ካብ ዘቕረብኦ ነጥብታት ሓደ ህዝብና ዳግም ናብ ኲናት ኣይኣቱን ፀገሙ ብሰላም ክፈትሕ ኢና ንደሊ ኢለን እየን ብምባል እዚ መድረኽ ናይ ሰላም ኲናትን ዝብል ናይ ፀለመን ምድንጋር ንሓቲቱ ዝተቐድሐ እዩ ዝብል ተቃውሞ ኣልዒሎም ኣለዉ። ካሊእ እተን ሰናድኣቲ ደላይ ለውጢ ዝበሃል ዝበዝሐ መንእሰይ ዝድግፎ እዩ ምባለን ተቃውሞ ዝቐረበሉ ዛዕባ ኮይኑ ዘረበአን ካብ ድሌት ዝብገስ እምበር ሓቅኛ ኣይኮነን ዝብል ነቐፌታ እውን ኣብ ልዕሊ ሰናድኣቲ ቀሪቡ ኣሎ። ግዚያዊ ምምሕዳር ትግራይ ለውጢ ክመርሕ ዝተመሰረተ ኣይኮነን ዝብሉ ተቃወምቲ ናይቲ ዘሎ መድረኽ ግዚያዊ ምምሕዳር ትግራይ ክሳብ ዝተመረፀ መንግስቲ ዝመጽእ ናይ ምምሕዳርን ጉዳይ ምምላስን ሉዓላውነት ምምላስ ተመዛበልትን ጉዳይ ዳግመ ሕወት ትግራይ ክሰርሕ ዝተጣየሸ ምምሕዳር እዩ። እዚ ምምሕዳር እዚ ናይ ለውጢ ሓላፍነት ኣይተዋሃበን ዝብል ተቃውሞ ብምስማዕ ብኡ ዝመጽእ ለውጢ ክቕበሉ ከም ዘይደልዩ ገሊፆም ኣለዉ። ኣብ መወዳእታ ኣዳለውቲ ናይዚ ኮንፈረንስ ኣዳለውቲ ዝተዛረብኦ ጉዳይ መንግስቲ ሃልወና ዝብል ነጥቢ ዝተቃወሙ እቶም ኣካላት እዚ ነቲ ግዚያዊ ምምሕዳር ማለት እዩ ንደግፎ ክፈርስ የብሉን ምባለን እዩ ዝብል ትርጉም ብምሃብ እዚ ሓሳብ እዚ ካብቲ ሕወሓት ኣብ ዝሓለፈ ሰሙን ዝገበሮ ምትዕርራይ ተወጊሱ ብናይተ ጌታቸው ረዳ ዝተልዓለመ ፍራስ ግዚያዊ ምምሕዳር ትግራይ ዝብል ተረኽ ዝወለዶ ብምባል ተቃውሞ ኣስሚዖም ኣለዉ። ኣብ መወዳእታ ብሕራዊ ውድብ ሳልሳይ ወያነ ትግራይ ዕንቅፋታት ሰጊሩ ዕውት መደባት ከም ዝወገነ ገሊጹ እቲ ዋዕላ ንምክያድ ህዝባዊ ኣዳራሻት ክፍቀደልና ብዘይምኽኣሉ ኣብ ሆቴላት ኣካይድና ነዚ ድማ ልዕሊ 420,000 ብር ክነውፅእ ተገዲድና ክብሉ እውን ገሊጹ ኣሎ። ሕማም ኣእምሮ ገጢሙ ኣብ ከተማ ወልድያ ዝተረፈት ንእስቲ ትግራዊት ዝምልከት ደስ ዝብል ተስፋ ዝህብ ዜና ይቃላሕ ኣሎ። እዛ ንእስቲ ትግራዊት ተጋዳሊት ምዃና ኣብ 2014 ዓ.ም ኣብ ዝነበረ ካብ ደብረ ብርሃን ናይ ምንሳሕ ብወቕቲ ተወቂዓ ከም ዝተረፈት ሕዚ ኣብ ወልድያ ከም እትርከብ ውቃዕ ርእሳ ስለ ዝኾነ ድማ እስማ ክትዛረብ ከም ዘይትኽእል ቆቁር ብኣንፈት ክትብ ከላ ግን ጓል ኩሓየ ከም እትብል ዝምልከት ሓበሬታ ዓብዪ ኣጀንዳ ማሕበራዊ መራኸብታት ኮይኑ ከም ዘሎ ዝፍለጥ ኮይኑ ምስ ስድራ ቤታ ንምርኻብ ተስፋ ከም ዘሎ እዩ ተሰሚዑ ዘሎ። ብመሰረት እዚ ድማ ብፅኢተይ ብምልኦ ወፃእ ናብ መረበታ ክምልሳ እየ ክብል ተጋዳላይ ፀጋይ ገብረ ዝገበሮና ንሮቤል ሆቴል ሕመራ ዝገለጸ ኮይኑ እቲ ኣብ ወልድያ ዘላ ተጋዳሊት ምዃና ዝንገረላ ዘሎ ጅግና ብፅኢት ናብ ትግራይ ንምምፃእ ሙሉእ ወፃእ ሸፊን ንቤተሰባን ኣመራርሓ ሰራዊት ትግራይን ክረክብ ምዃኑ ዝገለጸ ፈለግ ዝተባሃለ መርበብ ሓበሬታ ገሊጹ ኣሎ። በዚ መሰረት ድማ ኣብ ወልድያ ዘለዉ ተጋሩን ፈተውቲ ትግራይን ኣብ ትግራይ ዘለዉ ቤተሰባ ብፆታን ፈተውታን ተበግሶ ተጋዳላይ ፀጋይ ክሰምር ምእንቲ ናይ ፈለግ ሚድያ ኣድራሻ ባዶ 93308 3716 ሓበሬታ ንምልዋጥ
ናብ ማይ ቤታን ስድራን ክትምለስ መልእኽቲ ኣመሓላሊፉ ኣሎ። ብምዃኑ ድማ መራሕቲ ሰራዊት ትግራይ ወይ እውን ብፆታ ካብዚ ብተወሳኺ ሓበሬታ ዘይረኸቡ ስድራ ቤታ በቲ ዝተጠቐሰ ኣድራሻ ካብ ከተማ ወልድያ ምስ ተመለሰት ክረኽብዋ ክዳሃዩን ለቦ ቀሪቡ ኣሎ። ከምሳልሳይ ወያነ ትግራይ ኩለን ብሄራውያን ውድባት ሓቢረን ክሰርሓ ከም ዝግባእ እውን ቋሚ ውድብ ምዃኑ ገሊጹ ኣሎ። ዘለና ልህልው ኩነታት ትግራይ ዝተፈላለዩ ሓበሬታታት ዝፈጥርዎ ጽልዋ ገዚፍ ብምዃኑ ማዕከናት ዜና ትግራይ ኩሎም ሓበሬታታት ብዝግባእ ብምጽራይን ክእረምን ዝግብኦም ኣብ ምእራምን ዘይትካዕ ሓላፍነት ክዋጻእ ይግባእ ኢሎም ኣለው። ክካየድ ኣብ ዝውዕል ሎማዓንቲ ግደ ሚድያ ኣብ ምሕደራ ትግራይ ብዝብል መድረኽ ዘተን ዝተለዓሉ ሓሳባት መብርሂ ዝሃቡ ምክትል ፕሬዚደንት ግዝያዊ ምምሕዳር ትግራይ ሌተናል ጀነራል ጻድቃን ገብረትንሳኤ ግዝያዊ መንግስቲ ትግራይ ሚድያታት ኣብ ዲሞክራሲያዊ ህንፀትን ካልኦትን ዘለዎም ግደ ንክዋጻእ ብምዕላም ከምዚኦም ዝበሉ መድረኻት ክሳለጡ ከም ዝግባእ ተጠናኺሮም ከም ዝቕፅሉ እውን እዮም ተዛሪቦም ዘለዉ። ህዝቢ ሙሉእ ሓበሬታ ሃልይዎ መሰል ዓርሰ ውሳነኡ ከረጋግጽ ሚድያታት ዝተማልአን ሚዛናዊ ሓበሬታ ኣብ ምክፍፋልን ብንቕሓት ክሰርሓ ከም ዝግበአን ዝሓበሩ ጀነራል ጻድቃን ስርዓት ዲሞክራሲ ኣብ ምጉላት ህዝቢ ብንጻለ ዝንጠፈሉን ዝእረመሉን መስርሕ ክዕብያ ከም ዝግባእ እዮም ኣገንዚቦም። ይኹን ደኣ እምበር ዝተፈላለዩ ኣካላትን ከምኡውን ማሕበረሰብ ትግራይን ድምፂ ወያነን ቴሌቭዥን ትግራይን ናይ ህዝቢ ኮይነን እንዳሃለዋ ሕዚ ህዝብ ንግዝያዊ ምምሕዳር ትግራይ ኣዳልየን ይህንፅብፅባ ዘለዋ ድምፂ ሕወሓት ከም ተቐደመን ክንዲ ዝግብኦን ኣይፅብፅባን ክብሉ ኣፌታ ከም ዘቕረቡ ድማ ዝዝከር እዩ። ተሳተፍቲ ብወገኖም ድማ ዛጊድ ዘሎ ካይዳ ሚድያታት ትግራይ ብመፅረቲ ክዋፅኦ ዝግበአን ሓላፍነት ብዙሕ ዝተረፈ ምዃኑ ድሕሪ ምግላፅን ሚድያታት ምስ ዘለዎም ፋይናንሳዊ ዓቕሚ እውን ውሕስናን ምርጋፅ ዓብዮም መገልገልቲ ጉጅለታት ዝኾናሉ ኣጋጣሚታት ይፍጠር ብምህላው ነዚ ኣብ ምዕራይ ምስፍሕፋሕ ከም ዘድሊ እውን እዮም ተዛሪቦም። ኣመኻሪ ማሕበራዊ ኢኮኖሚ ፕሬዚደንት ግዝያዊ መንግስቲ ትግራይ ኣይተ ኣሰፋ ብርሃኑ ብወገኖም ሚድያታት ትግራይ ዘለዋሉ ቁመና ብመፅናዕቲ ዝተደገፉ ዳህሳሳት ብምክያድ ክስራሓሉ ይግባእ ኢሎም ኣለው። ማላብ ክልል ኣምሓራ ብሰፊሑ ክስማዕ ዝወዓለ ዜና ኣሎ። ካብ መጀመርታ ወርሒ ጥቅምቲ ጀሚሩ ኣብ ክልል ኣምሓራ ዞባ ሰሜን ጎጃም ሓይልታት መንግስቲ ብዝፈጸምዎ መጥቃዕቲ ልዕሊ 100 ሰባት ከም ዝተቐተሉ ንዓይኒ መሰኻኸር ነጊሮም ንክብል ቢቢሲ ጸብጺቡ ኣሎ። ኣብ ርእሰ ከተማ እቲ ወረዳ ካብ ጥቅምቲ 1 ክሳብ ጥቅምቲ 4 2017 ቆጻጽራ ግእዝ ህጻናት ኣብ ዝርከብዎም ኣረጋውያን መንእሰያት ብሰብ ኣልቦ ነፈርቲ ወይ እውን ድሮን መጥቃዕቲ ዓይኒ የብለይ ስኒ የብለይ ከም ዝተቐተሉ ስድራ ቤት ግዳያት ሓቢሮም ንክብል እዩ ትማሊ ቢቢሲ ሓዊሱን ካልኦት ሚድያታት ክጽብጽብዎ ዝውዓሉ። ኮሚሽን ሰብኣዊ መሰላት ኢትዮጵያ ብዛዕባ ተቐትለት ጸብጻብ ከም ዝበጽሐን ሓበሬታ ይክብ ከም ዘለዎ እውን እዩ ቢቢሲ ወሰቦ ዝሕብር። ሰራዊት ምክልኻል ኢትዮጵያ ሓይልታት ፋኖ ነቲ ከባቢ ንምቁፅጻር መጥቃዕቲ ከም ዝፈጸሙሉ ብምጥቃስ 53 ኣኽረርቲ ኢሉ ንዝገለጸም ከም ዝቐተለ ድማ እዩ ገሊጹ። ዓርቢ ጥቅምቲ 1 2017 ዓ.ም ኣብ ልዕሊ ማእኸል ጥዕና መሓልግነት ዝተፈጸመ ተደጋጋሚ መጥቃዕቲ ሰብ ኣልቦ ነፈርቲ ሓደ ወዲ 9 ዓመት ህፃን ዝርከብዎም 8 ሰባት ከም ዝሞቱ ቢቢሲ ዝዘራረብዎም ነበርቲ ገሊጾም እዩ ዝብል። ኣብ ዝተደጋጋሚ መጥቃዕቲ ካብቲ ማእኸል ጥዕና ብተወሳኺ ናይ ውልቀ ሰባት መንበር ኣባይቲ ከም ዝተወቅዐ እውን እዩ ተገሊጹ ዘሎ።